ሰላም ንዓኹም ይኹን ቤተሰብ ንስሪ ቲዩብ። ንእሽቶ ፍልጠት ዝበሃል የለን እሞ ካብ ብዙሕ መወከሲታት ዝረኸብናዮ ንዓኹም ይኸውን ዝበልናዮ መደባት ሒዝና ከም ወትሩ መጺና ኣለና። ምክትታልኩም ንዕድም። ኣዳላዊ ጽሑፍ ሴም ኢሳቅ፣ ንባብ ኣስመሮም በርሀ። ርእሰ ምትእምማን ክትፈጥረሉ ዝሕግዙ 10 ነጥብታት። ብዙሓት ዕዉታት ሰባት ንናይ ገዛእ ርእሶም ስምዒትን ርእሰ ተኣማንነቶምን ንዓወቶም ይምስክሩ። ግን ብዙሓት ሰባት ብሓቂ ከመይ ጌርካ ርእሰ ተኣማንነት ትሃንጽ ወይ ከመይ ጌርካ ርእሰ ተኣማንነት ከም እትፈጥር ዝገልጹ ኣይኮኑን። ብልሓት ኣለዎ። ምኽንያቱ ርእሰ ተኣማንነት ኣብ ዝተፈላለዩ ነገራት ዝተሃንጸ ኮይኑ፣ ብሓፈሻ ግን ኣብ ምርጫታትን ዓወታትን ዝተሃንጸ እዩ። ንፍቕርኻ ዝምግቡ ከምኡውን ብመንነትካ ሕጉስን ሕቡንን ክትከውን ዝገብሩኻ እዮም። ነዚ ነገራት እዚ ምርካብ ሓደ ካብቲ ኣብ ህይወትካ ዋጋ ዘለዎ ስጉምትታት እዩ። ርእሰ ተኣማንነትካ ምህናጽ ክትጅምረሉ እትኽእል 10 መገድታት እንሆ። ሰናይ ምክትታል። ቀዳማይ፣ ነገራት ምትግባር። ርእሰ ተኣማንነት ኣብ ምዕዋት እዩ ዝህነጽ። ንኣሽቱን ዓበይትን ዕላማታት እንተበጺሕካ፣ ብዛዕባ ነብስኻ ኣዝዩ ዝሓሸ ስምዒት ክህልወካ ክስምዓካ ይኽእል። ካብ መዓልታዊ ዕላማታትካ ይጅምር። ሎሚ እንታይ ክትዓምም ኣለካ፣ ከምኡውን ኣብዚ ሰሙን ወይ ኣብዚ ሰሙን ሰለስተ መዓልቲ መዓልታዊ ዕላማኻ ንምዕዋት እንታይ ክትገብር ኣለካ ክትፈልጥ ኣለካ። ነቲ መዓልታዊ ዘቐመጥካዮ ሸቶታት እንተፈጺምካዮ፣ ሰሙናውን ወርሓውን ሸቶታት ከተማልእ ክትጅምር ዕድል ኣሎ። እዚ ድማ ኣብ ደረጃ ናይቲ 2 ዓመትን ዓመታውን ሸቶታትካ የምጽኣልካ። ወሰኽን ምዕባለን ዓበይቲ ለውጥታትን ብሓደ ለይቲ ከም ዘይፍጸሙ ኣይትረስዕ። ዓቢ ፕሮጀክት ክትወስድ ከም እትኽእል ኮይኑ ክስምዓካ እዩ። ንዕኡ ከተማልእ ከም እትኽእል ስለ ዝኣመንካ ድማ ዓቢ ዕላማ ከተቐምጥ ኢኻ። ንነብስኻ ሸቶ ኣቐምጥ፣ ንዕኡ ድማ ኺዶ። ካልኣይ፣ ምዕባለኻ ምክትታል። ዓቢ ይኹን ንእሽቶ ዕላማኻ ንምብጻሕ እቲ ዝበለጸ መገዲ ኣብ ንኣሽቱ ሸቶታት መቓቒልካ ምዕባለኻ ምክትታል እዩ። ዕቤት ክትረክብ ትፍትን ትኸውን፣ ዝሓሸ ስራሕ ክትረክብ ወይ ኣብ ዓቢ ቤት ትምህርቲ ክትኣቱ ትደሊ ትኸውን። ሞያ ክትቅይር፣ ጥዕና ዘለዎ መግቢ ክትበልዕ ወይ 10 ኪሎ ክትቅንስ ትፍትን ትኸውን። ምዕባለ ትገብር እንተኾንካ ክትፈልጠሉ ዝበለጸ መገዲ ምክትታል እዩ። ንዝረኸብካዮ ዓወታት ብቑጽሪ ክትገልጾ ፈትን። ንስራሕ ወይ ናብ ሓደ ዓቢ ቤት ትምህርቲ ክትኣቱ እተቕርቦ መመልከቲታት፣ እንታይ ትበልዕን ክንደይ ኣካላዊ ምንቅስቓስ ትገብር ከም ዘለኻን ዕላማኻ ዝኾነ ይኹን ክውን ከም ዝኸውን ኣሚንካ ክትጽሕፎ ኣለካ። ኣብ መስመር ክትጸንሕ ክሕግዘካ እዩ። ኣብ ሓቀኛ ግዜ ክትገብሮ ዘለካ ምዕባለታት እናረኣኻ ድማ ርእሰ ተኣማንነት ክትሃንጽ ኢኻ። ሳልሳይ፣ ቅኑዕ ነገር ግበር። መብዛሕትኦም ርእሰ ተኣማንነት ዘለዎም ሰባት ብስነ ስርዓትን ክብርታቶም እናሓለዉን ይነብሩን፣ ውሳነታቶም ድማ ኣብ ክብርታቶም ተመርኲሶም እዮም ዝወስዱን። ዋላ እውን ከቢድ ኣብ ዝኾነሉን ናይ ግድን ንረብሓኦም ዘይኮነስ ንረብሓ እቲ ዝዓበየ ጽቡቕ ኣብ ዝኾነሉ እዋን ይፍጽሙ። ተግባራትካን ውሳነታትካን ንባህርያትካ ይገልጽ። እቲ ክትኮኖ እትብህጎ ዝበለጸ ዕላማ ገዛእ ርእስኻ እንታይ ከም ዝገብር ንነብስኻ ሕተት እሞ ግበሮ። ዋላ ናይ ብሓቂ ከቢድ ኮይኑ ናይ መወዳእታ ክትገብሮ እትደሊ ነገር እንተኾነ፣ ብወገንካ ናይ ሓጺር ግዜ መስዋእቲ እንዳገበርካ ክትፍጽሞ ፈትን ወይ ጀምር። ኣብ ነዊሕ ግዜ ንነብስኻ ዝያዳ ክትፈትዋን ብመንነትካ ክትሕበንን ኢኻ። ራብዓይ፣ ምውስዋስ ኣካላት። ምንቅስቓስ ኣካላት ብሓፈሻ ንጥዕናኻ ካብ ዝጠቅም ሓሊፉ ናይ ምዝካር ዓቕምኻ የደንፍዕ፣ ትኹረት የመሓይሽ፣ ጸቕጢ ንምምሕዳር ይሕግዝን ጭንቀት ይከላኸልን። ክትስሕቦ እትኽእል ልዕሊ ዓቐን ጸዓት ኣብ ዘይብሉ እዋን ክትጭነቕ ዝኸበደ ኮይኑ፣ ካብ ሓድሕድ ግዜ ምቾት ዘይምህላው ኣጸጋሚ ካብ ምዃን ወጻኢ ድማ ምንቅስቓስ ኣካላት ንነብሲ ወከፍ መዳይ ህይወትካ የመሓይሾ። ስለዚ ንጡፍ ኩን። ሓምሻይ፣ ፍርሒ ዘይብሉ ኩን። ውድቀት ጸላኢኻ ዘይኮነስ ውድቀት ምፍራሕ እዩ ብሓቂ ዘሰንክለካ። ዓበይቲ ሸቶታት እንተቐሚጥካን ዓበይቲ ሕልምታት እንተሃልዩካን ልዕሊ ዓቕምኻ ክስምዓካ እዩ። ክትገብሮ ዘይትኽእል ኮይኑ ክስምዓካ ድማ ዘይተርፍ እዩ። ኣብተን ህሞት ንውሽጥኻ ክትጥምት ኣለካ። ነብሲ ወከፍ ዘለካ ትብዓት ድማ ኣኪብካ ጥራሕ ክትቅጽል ኣለካ። ኩሉ ዕዉት ሰብ ብዘይምግናን ይፈርሕ እዩ። ብዝኾነ መገዲ ድማ ንስራሕን ሓደጋ ምውሳድን ቀጺሉ እዩ። ምኽንያቱ እቲ ክዓሞ ዝፍትን ካብቲ ክፈሽል ዝብል ፍርሒ ንላዕሊ ኣገዳስን ህጹጽን እዩ። ዕላማኻ ክትወቅዕ ክሳብ ክንደይ ከም እትደሊ ሕሰብ። ድሕሪኡ ፍርሕኻ ንጎድኒ ኣቕሚጥካ ቀጽሎ። ሓደ መዓልቲ በብሓደ ኩሉ ክጠፍእ እዩ። ሻድሻይ፣ ቆይምካሉ ዘለኻ ምልላይ። ዕላማኻ፣ ፕሮጀክትኻ ወዘተ ኣብ መጀመርታ ደረጅኡ ምስ በጽሐ፣ ሓደ ሰብ ዕላማኻ ዕሽነት እዩ ወይ ክትገብሮ ኣይትኽእልን ኢኻ ክብለካ ከሎ፣ ኣብ ውሽጥኻ ምስ ዘሎ ጥርጣረታት ስለ ዝጽንበር ክትኣምኖ ፈታኒ እዩ። ብስነ ሞጎት እዚ ሰብን እዚ ኩሉ ኣብ ርእሰይ ዘሎ ጥርጣረታትን እዚ ክገብር ኣይክእልን እየ ክብሉኒ ከለዉ ከመይ ገይረ ቅኑዕ ክኸውን ይኽእል? እዚ ሓሳብ ዕሽነት ምዃኑ ይርድኣኒ ኣሎ ኢልካ ክትሓስብ ትኽእል። ነቶም ሰባት ድማ ብፍላይ ኣብ ርእስኻ ዘለዉ ድምጽታት ጌጋ ምዃኖም ክትነግሮም ኣለካ። ኣባኻ ዘሎ ኣብ ዕላማኻ ከም እትኣምን፣ ኣብ ነብስኻ ከም እትኣምን ንገሮም። ስለዚ ክትፍጽሞ ኢኻ። ኣብ ውሽጥኻ ብዛዕባኻ ዝጸልኡ ነገራት ክህልዉ ይኽእሉ። ሓደ ዕዉት ሰብ ከም ዝበሎ፣ ማንም ሰብ ፈጺሙ ዝደለኻዮ ከም ዘይግብኣካ ኮይኑ ክስምዓካ ኣይተፍቅደሉ ኢሉ ይገልጽ። ሻውዓይ፣ ይኽእል እየ ዝብል ሓሳብ ምህላው። ሰብ ንሰባት ሓደ ነገር ክገብር እየ ክብሉ ከለዉ የኽብርዎም እሞ ይገብርዎ ድማ። ብዓቢኡ ድማ ሓደ ነገር ክገብር እየ ኢልካ እንተጌርካ ንነብስኻ ከተኽብራ ኢኻ። ብነብስኻ ምትእምማን ድማ እናቐለለ ክመጽእ እዩ፣ ምኽንያቱ ነቲ ስራሕ ከም ዘይትፈርሖ ስለ ትፈልጥ። ተግባር ንቓላትካ ትርጉም ይህቦ። ዕላማኻ ንምዕዋት፣ ዝምድናታትካ ንምድልዳልን ብመንነትካ ክትሕበንን መገዲ ክትጸርግ ክሕግዘካ እዩ። ሻምናይ፣ ነዊሕ ግዜ ምሕሳብ። መሰረት ናይ ዘይሕጉስ ናብራ ንሓጺር ግዜ ምቾት ዝውሰድ ውሳነታት ኮይኑ፣ ንነዊሕ እዋን ዕላማታት ዝዕንቅፍ እዩ። ገንዘብ ክትቁጥብ ትፍትን እንተኾንካ፣ ብዙሕ ክትበልዕ ከተውጽእ ኣይትኽእልን ኢኻ። ትምሃር እንተኾንካ፣ ከምቲ ብዙሕ ግዜ ምስ ኣዕሩኽትኻ ክትወጽእ ኣይትኽእልን ኢኻ። ክብደት ሰብነትካ ክትቅንስ ትፍትን እንተኾንካ፣ ብዙሕ ግዜ ሚዛንካ ዝውስኽ ነገራት ክትበልዕ ኣይትኽእልን ኢኻ። ዓበይቲ ዕላማታት ዓቢ መስዋእቲ ይሓትት። ስለዚ ክትጽዕረሉ ኣለካ። ብሓቂ ንነብስኻ ብዲሲፕሊን ክትመርሓ ክትግደድ ኣለካ። ኣብቲ ህሞት ኣድካምን ተስፋ ዘቑርጽን ኮይኑ ንህይወት ብዓቢኡ ከቢድ ይገብሮ። ግን ፍረ ክህልዎ እዩ። እቲ ዝስምዓካ ሕማቕ ነገር ድማ ዋጋ ክህልዎ እዩ። ካብቲ ናይ ነዊሕ ግዜ ዕላማኻ ንላዕሊ ናይ ሓጺር ግዜ ምቾትካ ኣገዳሲ እንተኾይኑ ክትውስን ኣለካ። እንተኾነ ግን ናይ ነዊሕ ግዜ ዕላማታት ካብቲ ናይ ሓጺር ግዜ ምቾትካ ኣብ ነዊሕ ግዜ ኣዝዩ ዝያዳ ሓጎስ ከም ዘምጽኣልካ ፍለጥ። ታሽዓይ፣ ካልኦት እንታይ ይሓስቡ ኣይትገደስ። ዕላማኻ ክትፍጽም ኣይትኽእልን ኢኻ ዝብሉ ብዙሓት ሰባት ክህልዉ እዮም። ካብ ኣስራሕቲ፣ ኣብያተ ትምህርቲ ዝመጽእ ምንጻግ ይኹን ወይ ካብ ኣዕሩኽትኻ ወይ ቤተሰብ ዝመጽእ ኣሉታዊ ርእይቶ ጥራሕ፣ ሰባት ዕላማኻ ኣዝዩ ዓቢ ምዃኑ ወይ ድሉው ከም ዘይኮንካ ወይ ክትገብሮ ከም ዘይትኽእል፣ ቅድሚ ሕጂ ተገይሩ ከም ዘይፈልጥ ወዘተ ፍጹም ክትሰምዖም ከም ዘይትኽእል ክነግሩኻ ክፍትኑ እዮም። ቆራጽ ክትከውን ኣለካ። እቲ ዕድል ኣንጻርካ እዩ ወዘተ ክብሉኻ ከለዉ፣ መብዛሕትኦም ሰባት ኣብ መብዛሕትኡ ነገራት ከም ዝጋገዩ ጥራሕ ዘክር። ሰባት ንዓለም መዓልታዊ ይቕይርዋ። ኩሉ ኣብ ከባቢኦም ዘሎ ሰብ ክገብር ከም ዘይክእል ክነግሮም ከሎ፣ ክትገብሮ ትኽእል ኢኻ ኢልካ እንተ ሓሲብካ፣ ክትገብሮ ትኽእል ኢኻ። ኣይትስምዓዮም። ኣብ ነብስኻ ደኣ እመን። ቀጽል እውን። 10ይ፣ ዝያዳ ኣብ ዘሐጉሰካ ኣተኲርካ ዕየ ኢኻ። ኣብ ትርፊ ግዜኻ እንታይ ክትገብር ትፈቱ? ናብ ደገ ወጺኻ ብእግርኻ ምጉዓዝ ወይ ኣብ ደገ ወጺኻ ክሊማ ንምስትምቓር ድዩ? ወይስ ኣብ ሳሎን ደቂስካ ኩሉ እቲ ዘሎ ብሉጽ ናይ ቴሌቪዥን መደባት ብምርኣይ ኢኻ ትነብር? ዝኾነ ይኹን ትፈትዎ ቦታ ፍጠረሉ። ምኽንያቱ ህይወት ሓጻር እያ። ንህይወትካ ከተህብትምን ብሉጽ ብዝኾኑ ሓሳባትን ተግባራትን ንነብስኻ ክትሃንጽ ክትመልእን ግዜ የድልየካ።